እምነት ምስሐብካኒ በቃነ ፍመሓ ፈውስ ኾይነኒዩ ንድሕሪት ምጥማት ኣይህብን ህይወት። ሰላም ተኸታተልቲ ዩቲዩብ ቻናል አልጓል ትግራይ ከመይ ኢኹም ከመይ ቀኒኹም? ኣነ ሰላም እግዚአብሔር ይመስገን። ከምታ ኣነ ሰላም ዘለኹም ንስኻትኩም ነው ዘለኹም ጎ ሰላምን ፍቅርን ጥዕናን ይምነወልኩም። እሽምባር ኩራት ተኸታተልቲ ሎሚ እውን ሕፅር ዝበለት መንፈሳዊ ጽሑፍ ብሂል ኣባዊ ሒዘልኩም ቀሪበኒ ኢኹ ንዓ ክስካዕ ዝውድእ ብጽሞማ ሰሚዕኹም ኣብ መጨረሻ ርእይቶኹም ሓገዝኩም ደገፍኩም ኣይፈልየኒ ኩራተይ እሽምባር ክላው ከብለኩም ቅድሚ ብዙሕ ዓመታት ሓደ ኣቦ መንፈሳዊ ህይወት ዳሓን ዝኾነ ኣቦ ኣብ ካሊእ ዓዲ ዝነብሮ ድግስ ገይራ ኣለኹ እሞ 300 ሰባት ሒዝካ ኣብቲ ድግስ ምሳይ ብኽብሪ ክትውዕል ዝብል ዕዳመ ተዋህቦም። እዞም ኣቦ ጊዜኦ ምስ ኣኸለ ከምቲ ዝተዋሃልዎ 300 ሰባት ሒዞም ናብቲ ድግስ ተወገሱ። ነገር ግን ዘይከም ኣባጋግሶኦም ኣብቲ ጉዕዞ ኣዝዮም ብዙሓት ፍጻሜታት ኣጋጠምዎም። እቲ ፍጻሜ ከምዚ ይመስል ነበረ። ቀዳማይ ፍጻሜ እዞም ኣቦ ነቶም 300 ሰባት ሒዞም እናተጓዓዙ ከለዉ ሓደ ኣዝዩ ኣገራሚ ነገር ረአየ። እዚ ነገር እዚ ከዓ ሓደ ጋውና ወይ እውን ሂበይ መጽሓፍ ቅዱስ ሒዙ ኣብ ዝባን ጎቦ ከፍ ኢሉ ከንብብ ተዓዘቡ። ብዚ ነገር እዚ ዝተገረሙን ዝሰንበዱን 50 ሰባት ካብቶም 300 ሰባት ተፈልዮም ንድሕሪት ተመለሱ። እቶም 250 ሰባት ግና ጉዕዞኦም ቀጸሉ። ካልኣይ ፍጻሜ ድማ ኣብዚ እዋን እቶም 250 ሰባት ኣዝዩ ዝገርም ነገር ረአዩ። እዚ ነገር እዚ ከዓ ወኻርያ ወርቂ ተሸሊማ ሓፂር ክዳን ተኸዲና እዝና ተሻቑራ ክትኸይድ ከላ ረአዩ። ሕጂ እውን ብዚ ነገር እዚ ዝተገረሙ 50 ሰባት ንድሕሪት ተመለሱ። እቶም 200 ሰባት ግና እናተገረሙ ጉዕዞኦም ቀጸሉ። ሳልሳይ ፍጻሜ ኣብዚ ሳልሳይ እዋን ካብኡ ብዘይፍለ ኣዝዩ ኣገራሙ ነገር ተመልከቱ። ማይ ካብ መንጫዕጫዕታኣ ካብ ላዕሊ ንታሕቲ ይፈስስ እሞ ነቲ መሬት ግና ፈጺሙ ዘይተረክስ። በዚ ርእዮ ዝተገረሙ ዕዱማት ካብኣቶም ተፈልዮም ሕጂ እውን 50 ሰባት ተረፉ። እቶም 150 ሰባት ግና ጉዕዞኦም ምስቲ ኣቦ ቀጸሉ። ብዚ ኣየውቃዕን ሕጂ እውን ራብዓይ ፍጻሜ ረአዩ። ተመን ብኣፉን ብመዓንኮሩን ብሓደ ግዜ ማይ ክሰቲ ከሎ ተመልከቱ። ብዚ ነገር እዚ ኣዝዩ ዝተገረሙ 50 ሰባት ከዓ ካብኣቶም ተፈልዮም ተረፉ። እቶም ዝተረፉ 100 ሰባት ግና ምስቲ ኣቦ ጉዕዞኦም ቀጸሉ። ጸኒዖም ስለ ዝተጓዓዙ እውን በቲ ዝነበረ ኣገራሚ ፍጻሜታት ልቦም ስለ ዘይተሸበረ ናብቲ ዝመደብዎ ድግስ ከዓ ብሰላም ኣተዉ። እቶም ኣቦ እንኳዕ ብሰላም መጻኹም ብሩኻተይ ደቀይ ድሕሪ መዋሎም ነቶም ሰባት ሒዞም ዝመፁ ኣቦ ከምዚ ክብሉ ሓተትዎም። ወደየ 300 ሰባት ሒዝካሊ መጻእ እንዴ ዝበልኩኻ ንምንታይ ከምዚ ገበርካኒ ምስ በልዎም እቶም ዕዱም ኣቦ ከዓ ካብ ውሽጢ ልቦም ድሕሪ ምትንፋሶም ነቲ ኩሉ ዘጋጠመ ፍጻሜታት ሓደ ብሓደ ነገርዎም። እቶም በዓል ድግስ ኣቦ ድማ ካብ መጽሓፍ ቅዱስ ብምውሳኽ ከምቲ ኣብ ወንጌል ማቴዎስ ምዕራፍ 7 ፍቕዲ 13 ቁጽሪ 14 ዘሎ ሃይለ ቃል ከብርህሎም ጀመረ። እቲ ናብ ጥፍኣት እትወስድ መንገዲ ርሕብቲ እያ፣ መንገዲ እውን ገፋሕ እያ። እቶም ብእኡ ዝኣተዉ እውን ብዙሓት እዮም። እቲ ናብ ህይወት እትወስድ ኣፍ ደገ ግና ጸባብ እያ፣ መንገዲ እውን ቃጣን እያ። እቶም ዝረኸብዎም እውን ሕዳት እዮም እሞ በቲ ጸበብ ኣፍ ደገ እተዉ ብምባል ካብኡ ድማ ከም ፍቓድ እግዚኣብሔር ነተን 4 ፍጻሜታት ከብርህርሁ ጀመሩ። እታ ቀዳመይቲ ፍጻሜ ማለት ብሂወይ ዝተመሰለት በቲ ዳሕራይ ዘመን ኩሉ ሰብ ኣብ ገገዝኡ መጽሓፍ ቅዱስ ክሕዝ እዩ፣ ግናኸ ኣይጥቀመሉን እዩ። ብዙሓት ትምህርቲ እውን ክውህብ እዩ፣ ግናኸ ብዙሕ ኣይሰምዕውን። ብዙሓት እውን ካብ እምነቶም ክዝንብሉ እዮም። ከምቲ ወንጌል ማቴዎስ ምዕራፍ 7 ፍቕዲ 15 ዝብል ቃል ውሽጦም ዝመንጠሉ ትኳል እዮም እሞ ኣባጊዕ ተመሲሎም ካብ ዝመጽኹም
ትካላት ሓሰውቲ ነቢያት ተጠንቀቁ ከም ዝብል እዩ በሎም። እታ ብወኻርያ ዝተመሰለት ካልአይቲ ፍጻሜ ከዓ ኣብቲ ግዜ እቲ ደቂ ኣንስትዮ ጥርሐን ክኸዳ እየን፣ እቶም ደቂ ተባዕትዮ እውን ከምኡ ኣእዛኖም ከይተረፈ ክስቀርዎ እዮም ክብሉ ኣውርህሎም። ካብዚ መሓርና እግዚኣብሔር ኣምላኽ። እታ ሳልሰይቲ ብማይ ዝተመሰለት ፍጻሜ ከዓ ኣብቲ ግዜ እቲ ገንዘብ ብብዙሕ ክረከብ እዩ፣ ግን ኸ ትርጉም የብሉን በልዎ። እታ ራብዐይቲ ናይ መወዳእታ ፍጻሜ ብተመን ዝተመሰለት ከዓ ብቱ ዳሕራይ ዘመን ኣሕዋት ደቂ ሓደ እነ ንሕድሕዶም ክዋናጀሉ ክባልዑን ክከሃሰሱን እዮም ኢሉ ነዚ ሕጂ ንሪኦ ዘለና ኣብቲ ግዜ እቲ ኮይኖም ብመንፈስ ገሊፆምዎ ዘለናየ ግዜ እዩ እሞ ኣምላኽ መስተዋዕልን ጥበብን ይዓድለና። እግዚአብሔር ኣምላክ ክብራት ኣሕዋተይ እዚኣ ትብል ነይራ መኪና ዓለም መስተዋዕል ልቢ ይፍጠረልና፣ ፍቅርን ሰናያን ይውርደና እና ክብራት ኣሕዋተይ